ጉዳይ ክሊማዊ ለውጢ አህጉራዊ ፍታሕን ዘቤታዊ ስጉምትን ዘድልዮ እዋናዊ ጉዳይ ምዃኑ ኤርትራ ድማ ብዓቕማ ብሰፊሕ ኮማዊ ተሳትፎ ኣብ ድሕነትን ሕውየትን ኣከባቢ ዘተኮረ ኣድማዕ ንጥፈታት ተሰላስል ከም ዘላ ሚኒስተር ጉዳያት ወፃኢ አቶ ዑስማን ሳልሕ ገሊጾም ብ23 መስከረም ኣብ ኒውዮርክ ኣብ ዝርከብ ቤት ጽሕፈት ውድብ ሕብራት ሃገራት ኣብ ዝተቃንዐ ዋዕላ ክሊማዊ ለውጢ ኣብ ዘስምዖ መደረ ክሊማዊ ለውጢ ዝግብኦ ህጹጽን ሓላፍነታውን ቀዳምነት ክወሃበ ይግባእ ዝበለ ሚኒስተር ዑስማን ኤርትራ ትፋእ በከልቲ ነገራታ ብምውጋድ ኣበርቲዓ ትነጥፍ ከም ዘላ ብሰፊሑ ተሰላስሎ ዘላ ናይ ምግራብ ምዕቃብ ማይን ሓመድን ከምኡን ምትእትታው ኣማራጺታት ዘቤታዊ ጸዓት ድማ ነዚ ዝዓለመ ከም ዝኾነ ኣነጺሮም ምዕቡላት ሃገራት ብሕታዊ ጽላትን ሲቪላዊ ማሕበረሰብን ንፍሉይ ክውንነት ናይተን ንሳዕቤናት ክሊማዊ ለውጢ ዝተቃልዓ ሃገራት ብሓፈሻ ኣብ ትሑት መስመር ምዕባለ ዝርከባ ሃገራት ኣፍሪቃ ንኣሽቱ ደሴታውያን ሃገራት ድማ ብፍላይ ኣብ ግምት ብምእታው ኣብ ምስማር ናይቲ ዝመጽእ ዓመት ክብጻሕ ተወጢኑ ዘሎ ኣህጉራዊ ስምምዕ ምምካት ክሊማዊ ለውጢ ኣድማዕን ህንጡይን ኣበርክቶ ክገብራ ኣዘኻኺሮም ሚኒስተር ጉዳያት ወፃኢ አቶ ዑስማን ሳልሓ በመወዳእታ ነቲ ዋዕላ ንዝዓደመ ዋና ጸሓፊ ውድብ ሕብራት ሃገራት ባንኪሙን ድሕሪ ምምስጋን እቲ ኣብ 2015 ናብ ፓሪስ ክብጻሕ ተስፋ ተነቢሩ ዘሎ ኣህጉራዊ ውዕል ህንጡይን ትርጉም ዘለዎን ክኸውን ከም ዝግባእ ኣስሚሩሎም بمتحوار منغستي إيرتران حبرة أفريقان ناب تحتي حبرة أفريقا زنتف بايتو قطباوي محبراون بهلاون قدات أبسمرا أفلوطون معباي زعلمي قوسقواساو أخيبه بعسران حمشتن مسكرم أبسمرا هوتيل أسمرا بالاساك أنيعو برهان عند مسكال علاماتي هزباويان محبرات استساتفوا أخيبه بقندو ተሳታፍነት ኤርትራ ኣብ ባይቶ ቁጠባዊ ማሕበራውን ባህላውን ጉዳያት ንምርግጋጽ ከምኡውን ኣብ መወዳእታ 2014 ኣብ ዝካየድ ካልኣይ ሓፈሻዊ ጉባኤ ናይቲ ባይቶ ንኤርትራ ዝውክሉ ክልተ ኣባላት ንምምራጽ ዝኽእል ባይታ ንምጥጣሕ እዩ ኣብቲ ኣጋጣሚ ምክትል ዋና ጸሓፊ ሃገራዊ ኮንፌደሬሽን ሰራሕተኛታት ኤርትራ ኣቶ ጸጋይ መጎስ ኣብ ዘስምዖ መደረ ኤርትራውያን ንነዊሕ ዓመታት ሓቀኛ ኣፍሪቃዊ ክብርታት ንሓርነት ሰብኣዊ ክብረት ሓቀኛ ምትሕብባርን ምድግጋፍን ኣብ መንጎ ኣህዛብ ኣፍሪቃ ንምርግጋጽ ከም ተቃለሱ ድሕሪ ምጥቃስ ባይቶ ቁጠባዊ ማሕበራውን ባህላውን ጉዳያት ንዘይ ውጽኢታዊ ተሞክሮታት ውድብ ሓድነት ኣፍሪቃ ከይድገም ብምዝኽኻር ኣብዚ ኣኼባ እዚ ተወኪለን ዘለዋ ኤርትራውያን ሃገራውያን ማሕበራት ኣብ መስርሕ ህዳሴ ውድብ ሓድነት ኣፍሪቃ ናብ ሕብረት ኣፍሪቃ ልዑል እጃም ከም ዘበርክታ ነዚ ኣበርክቶ እዚ ኣብ መጻኢ እውን ክዕዝዝኦ ቁሩባት ምዃነን ኣነጺሩ ኣማኻሪ እዋናዊ ኣቦ ወንበር ሕብረት ኣፍሪቃ ኣምባሳደር ላዛሮስ ካምፕ ቡዌ ቦጎኑ ሲቪላዊ ማሕበራት ኣብቲ ኣብ ሕብረት ኣፍሪቃ ዝውሰድ ውሳኔታትን ዝወፅእ መምርሕታትን ጸላው ተራ ስለ ዘለዎን እቲ ኣኼባ ነዚ ንምጉስጓስ ንምትብባዕን ዝዓለመ ከም ዝኾነ ኣብርሂቡ ኣብ ሚኒስትር ጉዳያት ወጻኢ ዳይሬክተር ዞባውን ኣህጉራውን ውድባት ወይዘሮ ኤልሳ ሃይለ ቦገና ኤርትራ ኣባል ሕብረት ኣፍሪቃ ከም ምዃና መጠን ኤርትራውያን ሃገራውያን ማሕበራት ኣብ ውሽጢ ሃገር ይኹን ኣብ ወጻኢ ንማዕርነትን ማሕበራዊ ፍትሕን ብዘካይደኦ ቃልሲ ነዊሕን ዝሕብንን ታሪኽ ከም ዘለዎን ብምጥቃስ ድልውነተን ንዝበረኸ ተራ ኣረጋጊጻ ካብ ዝተፈላለያ ሃገራውያን ማሕበራት ዝተዓደሙ ልዕሊ 60 ተሳተፍቲ ብዛዕባ ድሕሪ ባይታን ቅዋምን ባይቶ ቁጠባዊ ማሕበራውን ባህላውን ጉዳያት ቅጥዕታት ኣባልነት ከምኡውን መስርሕ ምርጫን ካልኦት ኣገደስቲ ኣርእስትታትን ብሰፊሑ ዘትዮም أمباسادر هاجر إيرترا أب نكسنة بلجيوم كوينس تمززه أمباسادر نجاس كاسا بعشران سلستن مسكرم ورقة صرحو ننوغوس فيليبارا كيبوم أبتناي مركب سنة سرعات أمباسادر نجاسي كاب بريزيدنت إسياس أفورقي ناب نوغوس فيليبين حزبي بلجيوم نستلا أكمل أختي تصبو من نيوت دحر مقرب بوغن إيرترا مس بلجيوم زتن حكلتا أو زمدنا زيادة مدنفع محيالن زلو دليت دحر مقلات أب استفلاليت اللاتات بزعبا كجبر زكال شركة زاتيوم نوغوس فيليب بيجيدو بوغن إيرترا نزلو دليت ممعبال كلتا أو زمدنا بممقواس نامباسادر نجاسي أب سرحو عوت دحر ممناي أب كل نتفتاتو حاجز منغستي بلجيوم كم زي في الليو الرقاقيت اللوم موداتا نوغوس فيليب ن بريزيدنت إسياس أفورقي مولتعنا نهزب إيرترا دماه سلامن بلتسقنان تمنيوم
اب نوزوبا شامبقو اب 16,000 هكتار اب صبو درجه زركب زراتي كسبب قفو زاتو غبو مكتتال مس زغبرلون تريو بالعات مزي كستنا بمرغغا عداغاتات لعلا بركتو كهلو تصبيت كم زغبرلو اما حدارت نوزوبا اتو تسفاي بايراي حبيرم نيرينا بزهاب حبريتا اتو تسباي ابتن الزباه زناب كابسنك ساب مفارق مسكرم بلعول عقنن صبو زرغحن كم زوقعه مسرح محرسكاه بناي منغستن قلن تراكترات كمون بياتاوي اغبابن اب غزيو كم تسالت اتقيسو ابز اوانزي بملو زراتي اب زت امام درجه كم زركب رديوم አቶ ተስፋይ አስዒቡ እተከባቢ በዘለው ጸጋን አብዛ ዓመት እዚ ብዝነበረ ህጡር ክራማትን አፈረ በጽሑ ዝርከብ ዘራእቲ አብቆፉ ክሳብ ዘአቱ ውሁድ ጻዕርን ምክትታልን ክካየደሉ አተሐሳሲቦም ተዘሪ ዘሎ መሸላ ቡልቱግን ስምስምን ከም ዘጠቃልል ዝተቀሳ አቶ ተስፋይ በፍላይ ቡልቱግን ስምስምን ኩሉ መስራሓት ወዲዩ አብ ዝቅጽል ቀርባ ቅንያት ክዕጸድን ዝጥር ነፍን ስለ ዝኾነ ሓረስቶት አብ ዕቱብ ምድላዋት ከም ዘለው ብምሕባር ጥሪት አብ حرشاتات بمئتاو هاسياه كي وردا مئنتي طبق مكتتالن ترير ناي زرع السرارحان اب كلن من محدارات كبابتا اتاتي كم زلو انا تصيرون محدار نوزبا شامبقو اتو تسفاي بايرايا بموداتا حرستت خبابي بفلاي اب معقابن ماين حامدن مدلدال ناي حرشا مريت بفلاي اب حرشاوي معلات راي زنطفو اب عركمون محيال ناي حبارات تحساسبا زلوم املها ختا كما حيشن كلوت ان بمزغخار من محدار نوزبا شامبقو نحرستت متبع مس كيلاتات حرشان ناتوهاده بزلعله كنطف مهانو ارغاغيصوم نوزبا شامبقو اب 10 شوعات من محدارات كبابي زطرنف استات 41 شح حزبي زنبره حانتي كاب 10 4 نوسان زباتات غاش باركايا ኤርትራዊ ፕሮፌሽናል ተቀዳዳማይ ናትናኤል ብርሃኔ ካብ ክለብ ኢሮፕ ካር ከም ዝወፀ ገሊጹ አማኑኤል አልአዛር ተወሳኺ ጸብጻብ ኣሎ ንክልተ ዓመታት ኣብ መድረኽ ፕሮፌሽናል ምዛብ ፈረንሳዊት ጋንታ ብምዃን ዝተጓዕዘ ክልተ ግዜ ሻምፒዮን ኣፍሪቃ ተቀዳዳማይ ናትናኤል ብርሃኔ ኣብዚ ሰሙን ምስ መን ከም ዝጽንበር ብወግዒ ክገልጽ ምዃኑ ፍሊጡ ኣብ ወርሒ ጥሪ 2014 ናይ መጀመርያ ኣፍሪቃዊ ተዓዋቲ ዙርጋቦን ዝኾነ ናትናኤል ብርሃኔ ምስ ክለብ ዩሮፕ ካር ብምዃን ኣብዚ ዓመት ክሳብ ሕጂ ኣስታት 12,000 ኪሎሜትር ኣብ ዝተጓዓዘ ዝተፈላለዩ ዓበይቲ ውድድራት ክሳተፍ ክኢሉ እዩ ኣብቲ ቅድሚ ገለ ሳምንት ዝተዛዘመ ቮልታ ስጳኛ ን21 መዓልታት ዝተጓዓዘ ናትናኤል ሳልሳይ ኤርትራዊ ኣብ ውድድር ግራንድ ቱር ዝተሳተፈ ክኸውን ክኢሉ እዩ ብዘይካዚ ኣብቶም ብወርልድ ቱር ዝልክዑ ዓበይቲ ውድድራት ቮልታ ቺክሊስታ ካታሎኒያ ቬልታ ኤልቫኢስ ባስኮ ክራይቴሪየም ዶፊነ ብምስታ فون عبي تمكر حفيسيوم ናትናኤል ብርሃኔ ክለብ ዩሮፕ ካር ብፍላይ ሎም ዓመት ኣብ ኣዝዮም ዓበይቲ ውድድር ከተእትዎ ምኽኣላ ንተመክርኡ ሓፍ ዘብለሉ ዕድላት ምንባሩ ብምግላጽ ንዝዓበየ ዓወትን ዝበለጸ ውጽኢትን ግን ካብታ ጋንታ ወፂኡ ካልእ ተመክሮ ክፍትን ከም ዝመረጸ ገሊጹ ኣብዚ እዋን ኣብ ሻምፒዮን ዓለም ሳግራዊት ጋንታ ኤርትራ ንምስታፍ ኣብ ስጳኛ ዝርከብ ናትናኤል ብርሃኔ ኣብ ናይ ልዕሊ ዕድመ ማለት ኤሊት ተቐዳድምቲ ከቢድ ውድድር ይጽበየሎም سنبت أبزكاد نايت إرجع ودر ولا قاسميات تقدم تعلم كريستوفر فروم فينشانزو نيبالي أليهاندرو فالفيردي جاكويم رودريغيز نايز حلف عمد تعواتي بورتغالاوي ريو كوستا نزر كبوم سميات تقدم تكترت كبير كوانتخونه هاديم كات أمرات مسرح جن قرب كم زلو زي جانتا نمقيار قرب كم زلو زجلت ناتنائل برهانة تزاريبوم ناتنائل برهانة مسينيت جانتا كم تنبر قدام 20 شوعتن مسكرم زجلت كوانتخونه دوب أفريقاوي كلب MTN جن نزي كل تجيزي عود شامبيون أفريقان قدامي أفريقاوي تعواتي زور جابون زخنة تقدر ماين مفرم لعلن تحتن تبل مهلاوي زجلات ز خبركم تخطاتلتي زينا وشتها غريهم كتكتاتلو تصنيحكم زينا وصاي صعب مكتالكم كتقصلو دقيمنا نعدم